መጥቃዕቲ ኣሜሪካ ኣብ ልዕሊ ኢራን ስዒቡ እንታይ ክመጽእ ይኸውን ኣብ ዝብል ውጥረት ዝመልኦ ትጽቢታት ግምታትን ተመቓቒላ ዓለም ትጽበ ኣላ። ኢራን ናብ እስራኤል ሓደ ሚሳኤል ወንጪፋ ኣላ። እንተኾነ ናብቶም ኣብቲ ዞባ ዝርከቡ ልዕሊ 40,000 ዝኾኑ ወታደራት ኣሜሪካ ብቐጥታ ዝቐንዐ ደብዳብ ግን ክሳብ ሕጂ ተጨባጢ ኣይኮነን ዘሎ። ብድሕሪ እቲ ዘካየድዎ መጥቃዕቲ ሰበ ስልጣን ኣሜሪካ እዚ ኣካል ናይቲ ዓብዪ መጥቃዕቲ ከም ዘይኮነ እዮም ሙሉእ መዓልቲ ክገልጹ ውዒሎም ዘለዉ። እዚ መረጋገጺ ዝመስል መግለጺታት ምስቲ ትራምፕ ንተጻብኦ ኢራን ኣዝዩ ከቢድ ምላሽ ከስዕብ እዩ ክብል ዝሃቦ ዘሎ መጠንቀቕታ ተደማሚሩ፣ ሰበ ስልጣን ኢራን ብውሕዱ ንሕጂ ዘለዎም ተተኮስቲ ክዕቅቡ ደሪኽዎ ዘሎ ይመስል። ምክትል ፕሬዚደንት ጄዲ ቫንስ ምስ ሓደ መደበር ቴሌቪዥን ኣብ ዝገበሮ ቃለ መጠይቕ፣ ምስ ኢራን ኣብ ውግእ የለናን፣ ምስ መደባት ኒውክሌር ኢራን ንዋጋእ ኣለና ክብል ገሊጹ። ፕሬዚደንት ትራምፕ ግን በቲ ሰንበት ምሸት ኣብ ትሩዝ ብዝለጠፎ ጉዳይ ስርዓት ምቕያር ኣብ ኢራን ዝገልጽ መልእኽቲ ነቲ ጻዕርታት ዝሓላልኾ እዩ ዝመስል። ከምቲ ልሙድ ኣገባብ ትራምፕ እንተኾይኑ ግን ዘረብኡ ኣንጻር እቲ ኣማኸርቲ ዝገበርዎ ጻዕርታት እዩ። እዚ ድማ ኢራናውያን ደው ኢሎም ክሓስቡን ብዛዕባ ዝቕጽል ስጉምቲ ክሓስቡን ክገብሮ ይኽእል እዩ። እዚ ኮይኑ ግን ስልጣኖም ብዝኾነ ይኹን መንገዲ ዝትክእ እንተመሲሉ ኣዕናዊ ስጉምቲ ክወስዱ ይኽእሉ ይኾኑ እዮም። ሰበ ስልጣን ኣሜሪካ ትማሊ ሙሉእ መዓልቲ እቲ ኣብ ልዕሊ ኒኩለሳዊ ቦታታት ኢራን ዝተገብረ መጥቃዕቲ ኣሜሪካ ኣንጻር ኢራን ኣብ ኲናት ኣትያ ኣላ ማለት ከም ዘይኮነ ክገልጹ ውዒሎም ኣለዉ። እንተኾነ ትራምፕ ኣብ ማሕበራዊ ሜድያ ዝዘርግሖ መልእኽቲ ነዚ ዝጻባእ እዩ። ንሱ ኣብ ዝጸሓፎ ስርዓት ምቕያር ምባል ቅኑዕ ፖለቲካዊ ዘረባ ኣይኮነን። እንተኾነ እዚ ዘሎ ስርዓት ኢራን ንኢራን ዓባይ ሃገር ክገብራ ዘይክእል እንተኾይኑ ስለምንታይ ለውጢ ስርዓት ኣይክህሉን? MAGA Make Iran Great Again ክብል ጽሒፉ። ኣብዚ እዋን ካብ ኢራን ክመጽእ ንዝኽእል መጥቃዕቲ ኣብ ልዑል ተጠንቀቕ ዝርከቡ 40,000 ወታደራት ኣሜሪካ ኣብ ማእከላይ ምብራቕ ኣብ መዓስከራት መራኽብ ኲናትን ከም ዘለዉ ዝፍለጥ እዩ። ክፍሊ ጉዳያት ወጻኢ ኣሜሪካ ኣብ መላእ ዓለም ንዝርከቡ ዜጋታቱ ልዑል ጥንቃቐ ክገብሩ ኣተሓሳሲቡ ኣሎ። ፕሬዚደንት ትራምፕ ኒኩለሳዊ መደበራት ኢራን ሙሉእ ዕንወት ከም ዝወረዶ እዩ ዝገልጽ ዘሎ። እንተኾነ ሰበ ስልጣን ማዕረ ክንደይ ዕንወት ከም ዝወረደ ዛጊት ክፍለጥ ከም ዘይከኣለ ክገልጹ እንከለዉ፣ ቅድሚ መጥቃዕቲ ኣሜሪካ ዝማዕበለ ዩራንየም ካብቲ ቦታ ግዒዙ ክኸውን ተኽእሎ ከም ዘለዎን ይስማዕ ኣሎ። ነዚ ስዒቡ ሚኒስትሪ ጉዳያት ወጻኢ ኢራን ዓባስ ኣራግቺ ነቲ ኣብ ኒኩለሳዊ ቦታታት ሃገሩ ዝተፈጸመ መጥቃዕቲ ኣሜሪካ ዝምልከት ብቴሌቪዥን መልሲ ክህብ ዝጸንሐ ኮይኑ፣ ነቲ መጥቃዕቲ ኣመልኪቱ ድማ ካብ ኢስታንቡል ጋዜጣዊ መግለጺ ሂቡ ይርከብ። ንሱ ኣብዚ እዋን እዚ ትራምፕ ንኢራንን ንህዝቢ ኣሜሪካን ጠሊሙ ኢሉ። ፕሬዚደንት ትራምፕ ኣሜሪካ ኣብ ዓለምና ዝካየዱ ዘለዉ ኣሜሪካ ትሳተፎም ልዑል ወጻኢታት ዝሓቱ ውግኣት ደው ከብል እኳ እንተተመረጸ፣ ኢራን ንዲፕሎማሲ ዘለዋ ተወፋይነት ብዘይግቡእ ብምጥቃም ንኢራን ጥራይ ዘይኮነ ንሓደ ዝድለ ገበነኛ ኲናት ብምግዛእ ንልኡኽ ናይቲ ንህይወትን ሃብትን ዜጋታት ኣሜሪካ ምምዝማዝን ዝለመደ ዒላማ ስርዓት እስራኤል ንምፍጻም ንናይ ገዛእ ርእሱ መረጽቲ ኣታሊሉ እዩ ክብል ገሊጹ። ሃገሩ ኣብቲ ዞባ ንዝርከባ ወታደራዊ መዓስከራት ኣሜሪካ ዒላማ ክትገብር ድያ ወይስ መጻብቦ ሆርሙዝ ክትዓጾ ትሓስብ ኣላ ዝብል ሕቶ ቀሪቡሉ እዩ። መጻብቦ ሆርሙዝ፣ Strait of Hormuz፣ ኣብ መንጎ ወሽመጥ ዓረብን ወሽመጥ ኦማንን ዝርከብ መጻብቦ እዩ። ኣብ ዞባ ወሽመጥ ዓረብ ዝርከብ ጸቢብ መስመር ሓደ ካብቶም ኣገደስቲ መስመራት መራኽብ ዓለም ሓደ እዩ። ንዓበይቲ ታንከራት ዘይተጻረየ ነዳዲ ዓለም ዝኣክል ዕምቆት ዘለዎ ኮይኑ፣ ኣብ ማእከላይ ምብራቕ ዝርከቡ ዓበይቲ ኣፍረይቲ ነዳድን ጋዝን ከምኡውን ዓማዊሎም ይጥቀሙሉ እዮም። ሚኒስትሪ ጉዳያት ወጻኢ ኢራን ዓባስ ኣራግቺ ነዚ ኣመልኪቱ ርእይቶ እኳ እንተዘይሃበ፣ ዝተፈላለዩ ኣማራጭታት ኣለዉና ክብል ገሊጹ ኣሎ። ትካል ዓለም ለኻዊ ኣቶሚካዊ ጸዓት ኣብዚ እዋን ኣብ ቪየና ኦስትርያ ኣብ ህጹጽ ኣኼባ ከም ዘሎ ዝፍለጥ ኮይኑ፣ ኣብ ኢራን ዘድሊ ምርመራታት ንምግባር ክከኣል ምእንቲ ተኹሲ ደው ክብል ጸዊዑ ኣሎ። ሓላፊ እቲ ተቖጻጻሪ ኒውክለር ውድብ ሕቡራት ሃገራት ራፍኤል ግሮሲ ኣብ ኒውክለሳዊ ትካላት ኢራን ዘሎ ኩነታት ንምምርማር ብህጹጽ ተኹሲ ደው ክብል ተማሕጺኑ ይርከብ። እቲ ሎሚ ንቦርድ እቲ ትካል ኣብ ዝሃቦ መግለጺ፣ ዝኾነ ይኹን ስምምዕ ንምግባር ነቲ ኣብ ባይታ ዘሎ ሓቅታት ምርግጋጽ ግድን እዩ። እዚ ድማ ብትካል ኣቶሚካዊ ጸዓት ጥራይ እዩ ዝግበር ክብል ገሊጹ። ኣላዪ ድሕነት ንምርግጋጽ ድማ ምቁራጽ ተጻብኦታት መሰረታዊ እዩ። በዚ ድማ ኢራን ጉጅለ መርመራ ትካል ኣቶሚካዊ ጸዓት ነቶም ቦታታት ንኽበጽሑ ክትፍቀድ የኽእላ ክብል ኣተሓሳሲቡ። እዚ ከምዚ ኢሉ እንከሎ፣ ብትራምፕ ከም ዝተዋሰኑን ግምት ከም ዘይተዋህቦምን ዝተገንዘቡ ሚኒስትርታት ጉዳያት ወጻኢ 27 ሃገራት ሕብረት ኤውሮጳ ኣብ ብራስለስ ተጋቢኦም ኣለዉ። ዝሓለፈ ዓርቢ ሚኒስትርታት ፈረንሳ፣ ጀርመንን ብሪጣንያን ናብ ጀኔቫ ተጓዒዞም ኣብ ጉዳይ ኢራን እስራኤል ብምምኻር ነቲ ኩነታት ንምትህድዳእ ምስ ሚኒስትር ጉዳያት ወጻኢ ኢራን ከም ዝተዛተዩ ዝዝከር እዩ። ድሕሪ እቲ ርክባት እቶም ሚኒስትርታት ብሓባር ኣብ ዘውጽኦ መግለጺ፣ ነቲ ኩነታት ብዘተ ብምፍታሕ ዝብል ተበግሶ ኣሜሪካ ብምቕባል ዝርርብ ክቕጽል ኣብ ምርዳእ በጺሖም ነይሮም እዮም። ሓያለ ዝርርባት እናቐጸለ 24 ሰዓታት ኣብ ዘይመልእ ግዜ ኣሜሪካ ኣብ ልዕሊ ኢራን መጥቃዕቲ ኣካይዳ። ነዚ ኣመልኪታ ኣየርላንድ ኣዝዩ ሓደገኛ ምጉሃር ክትብል ነቲ መጥቃዕቲ ኮኒናቶ። ሚኒስትር ጉዳያት ወጻኢ እስጳኛ ጆሲ ማኑኤል ኣልባረስ ብወገኑ፣ ኤውሮጳ ድምጺ ሰላምን ዲፕሎማስን ክትከውን የድልያ ክብል ኣተሓሳሲቡ። ኣብዚ እዋን ኤውሮጳ ድምጻ ንኽተስምዕ ኣብ ሓያል ቅልስ ከም ዘላ እዩ ዝንገር። ፕሬዚደንት ፌደሬሽን ሩስያ ቭላድሚር ፑቲን፣ ሞስኮ ነተን ሓደገኛ ኲናት ዘካየዳ ዘለዋ እስራኤልን ኢራንን ንምሽምጋል ኣድላዪ ጻዕርታት ከተካይድ ድልውቲ ምህላዋ ዝሓለፈ ሓሙስ ምስ ቻይናዊ መዘንኡ ቪ ጂንፒንግ ዘካየዶ ናይ ቴሌፎን ዝርርብ ምሕባሩ ቤት ጽሕፈት ክሬምሊን ኣፍሊጡ እዩ። እቲ ኣብ ጸጥታዊ ቅልውላው ማእከላይ ምብራቕ ዘተኮረ ምንባሩ ዝተገልጸ ዝርርብ ምሕዝነትን ሃናጽን ከም ዝነበረ ተሓጋጋዚ ፖሊሲ ጉዳያት ወጻኢ ፑቲን ዩሪ ኡሻኮቭ ሓቢሩ እዩ። ንሱ ወሲኹ፣ ክልቲኦም መራሕቲ ነቲ ንቻርተር ሕቡራት ሃገራት ካልእ ስርዓት ኣህጉራዊ ሕግን ዝጥሕስ ተግባራት እስራኤል ብትሪ ከም ዝኾንንዎ ኣረዲኡ እዩ። ፕሬዚደንት ሺ ጂንፒንግ ብወገኑ፣ ንተበግሶ ሩስያን መዘንኡን ብሓጎስ ከም ዝተቐበሎ ብምጥቃስ፣ ነቲ ግጭት ንምህዳእ ዝሕግዝ ሰናይ ስጉምቲ ምዃኑ ገሊጹ እዩ። ክልቲኦም መራሕቲ ኲናት እስራኤልን ኢራንን ከምኡውን ኒኩለሳዊ መደበራት ኢራን ብወታደራዊ ኣገባብ ዘይኮነስ ብፖለቲካውን ዲፕሎማስያውን መንገዲ ጥራይ ክፍትሑ ከም ዝኽእሉ ኣስሚሮምሉ እዮም። እስራኤል ካብ ዝሓለፈ ዓርቢ ጀሚራ ንኒኩለሳዊ ወታደራውን ቦታታት ኢራን ዒላማ ዝገበረ መጥቃዕቲ ብምክያድ ብውሕዱ ልዕሊ 650 ሰባት ክቕተሉ እንከለዉ፣ ልዕሊ 1500 ድማ ቆሲሎም ምህላዎም ይሕብር። ኢራን እውን ነፍሳ ንምክልኻል ብእትህቦ ዘላ ሓያል ወታደራዊ ግብረ መልሲ ብውሕዱ 24 እስራኤላውያን ተቐቲሎም ከም ዘለዉ ኣብ ዋሽንግተን ዝመደበሩ ጉጅለ ተጣበቕቲ ሰብኣዊ መሰላት ኣመልኪቱ እዩ። ፕሬዚደንት ፑቲን ተቋሪጹ ንዘሎ ዝርርብ ኒኩለሳዊ መደባት ኢራን ዳግማይ ክበራበር ኣብ ዝብል ዛዕባ ኣተኪሩ ኣብ ሰሙን እዚ ምስ ኣሜሪካዊ መዘንኡ ዶናልድ ትራምፕ ናይ ቴሌፎን ዝርርብ ምክያዱ ዝዝከር እዩ። ፕሬዚደንት ሩስያ ቭላድሚር ፑቲን ሎሚ ሶኒ ኣብ ሞስኮ ምስ ሚኒስትሪ ጉዳያት ወጻኢ ኢራን ኣባስ ኣራግቺ ተራኺቡ እዩ። ሓይልታት እስራኤል ንቴህራን መጥቃዕቲ ኣብ ዝቕጽልሉ ዘሎ እዋን ምስቲ ምዃኑ፣ ፑቲን ኣሜሪካ ኣብ ልዕሊ ኢራን እትፍጽሞ መጥቃዕቲ ብምኹናን፣ ህዝቢ ኢራን ኣብ ጎኑ ኮይኑ ከም ዝድግፍ ንልኡኽ ኢራን ኣረጋጊጹ ይርከብ። ዝኸበርኩም ተኸታተልቲ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።